ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ተመና። ሎም መዓልቲ እውን ሽፒለን ክንቅጽል ኢና፣ ጸወታና ክንቅጽል ኢና። ሰላም ምክትታል። Wie hast du das Mann kennengelernt? ሕጂ wie hast du፣ wie hast du ማለት ብኸመይ ተላሊኻዮ ወይ ተራኺብካዮ ንበዓል ቤተይ ንምባል ክትሓትት ኮንካ ንሓደ ሰብ ማለት እዩ። ስለዚ ሕጂ ኣብዚኣ ንብላት እንታይ ክንጽረልና ደሊ? እታ kennenlernen ማለት ምልላይ ማለት እዩ። Wie hast du das Mann kennengelernt ከዓ ምልላይ ማለት እዩ። Also ኣብዚኣ hast du ስለ ዘላ ሕጂ፣ hast du ኩሉ ግዜ እንታይ ትኸውን ሕጂ? ዳቲቭ እያ ትኸውን፣ እዚ፣ ሶሪ፣ ኣኩዛቲቭ እያ ትኸውን ማለት እዩ። ስለዚ mein ክንብል ንኽእል ኢና፣ meinem እውን ክንብል ንኽእል ኢና፣ meines እውን ክንብል ንኽእል ማለት እዩ። እዚ ጀነቲቭ ክኸውን ኣሎ፣ እዚ ከዓ ዳቲቭ ክኸውን ኣሎ። ስለዚ ካብዚአን እየን ክኾና ዝኽእላ እተን ክኾና ትኽእል ካብ mein ቅድሚ mein። እዛ mein እዚኣ ከዓ ኖሚናቲቭ እያ። ስለ ዝኾነ እታ mein፣ እታ Mann ዘላ ሕጂ der Mann ስለ ዝኾነት ኣብ ፖሰሲቭ ፕሮኖምን ክትከውን ከላ ከዓ der mein፣ meinen ትኸውን ማለት እዩ። ስለዚ እታ መልሲ ሽዑ እንታይ ትኸውን እንተ ኢልና ከዓ meinen ትኸውን ማለት እዩ። ኩሉ ግዜ እዛ haben፣ haben ወይ ከዓ haben ብሓፂሩ እንታይ haben ምስ ኣኩዛቲቭ እዩ ዝኸይድ ማለት እዩ። Meinen ከዓ ትኸውን እታ መልሲ። Dann zweite Frage ከዓ Sie haben das gewählt. Ich werde der Vorsitzende sein ማለት እዩ። ምረፁኒ፣ ንስኻትኩም ምረፁኒ ንዓይ፣ ኣነ ኣቦ መንበር ክኸውን ክንብል እንተ ኮይንና፣ Sie haben፣ Sie haben። ሕጂ mir ዘይኮነስ እንታይ ንብል? Ich ዘይኮነ እንታይ ንብል? እታ haben ኣቐዲምና ክንብላ ዝጸናሕና፣ እታ haben ክንብላ ዝጸናሕና፣ እዛ haben እዚኣ እንታይ እያ ኩሉ ግዜ? ዳቲቭ እያ ኩሉ፣ ኣኩዛቲቭ እያ፣ ሶሪ፣ ኣኩዛቲቭ እያ ኩሉ ግዜ። ስለዚ ich እንተ ኢልና ኖሚናቲቭ ክኸውን ኣሎ፣ mir እንተ ኢልና ዳቲቭ ክኸውን ኣሎ፣ mich ክኸውን ማለት እዩ። Sie haben mich gewählt፣ gewählt ከዓ ንብል ማለት እዩ። So እታ መልሲ ከዓ mich ትኸውን ማለት እዩ። Dann dritte. Meine Mutter ist sehr beschäftigt ማለት እዩ። ኦኬ፣ ትሕዝቲ እያ ኩሉ ግዜ ምንታይ፣ ኩሉ ግዜ ስታይ ትገብር? ትሰርሕ እያ። ማለት ስራሕ ስለዋ ኩሉ ግዜ ትሰርሕ እያ። Aber sie das immer das Abendessen። እሳ ግን ኩሉ ግዜ፣ ኩሉ ግዜ እንታይ ትገብር? ምሳ ድራር ትሰርሕ ማለት እዩ። So kocht ኢና ንብል። Arbeitet trinken፣ kocht ኢና ንብል ማለት እዩ። ንክሽን እንተ ደኣ ኮይኑ፣ ስራሕ እንተ ኮይኑ kocht ንብል ማለት እዩ። Dann nächste. Ich habe keine Ahnung። ኣይፈልጥን፣ ሓሳብ የብለይን። Ich habe keine Idee ማለት እዩ። Ich habe keine Ahnung ማለት እዩ። ዝኾነ ሓሳብ የብለይን እንድዒ ማለት እዩ። Wieso er so viele Briefmarken? Briefmarken ማለት ኣብ ብሪፍ ዝልጠፍ ኣሎ ናይ ብሪፍ፣ Briefmarken ንበሃል። እሱ ከዓ ሕጂ kaufen፣ kauft ክንብል ኢና፣ sammeln ክንብል ኢና፣ haben፣ haben ምህላው እዩ kauft ከዓ። ስለምንታይ ዝገዝእዎ ኣነ ኣይፈልጥን። Kaufen ኢና ንብል ዘለና ካብዚኣ ማለት እዩ። The next, wir brauchen das Hilfe bei der Einrichtung ማለት፣ brauchen ማለት ምድላይ ማለት እዩ። Hilfe ማለት ከዓ ሓገዝ ማለት እዩ። ስለዚ Hilfe ትብል ዘላ ኣርቲክል ናታ die ስለ ትወስድ ኣብዚኣ ከዓ Ihre ንብል ማለት እዩ። Wir brauchen Ihre Hilfe bei der Einrichtung ማለት ኣቑሑት ናይ ገዛ ክኸውን ይኽእል እዩ፣ ሞቢል ከም። The next, mein Opa hat an diesem Wochenende Geburtstag። ኣባሓጎይ ኣብዚ ሰሙን፣ ኣብዚ ዝመጽእ ዘሎ ቀዳም ሰንበት፣ ሓፂሩ ቀዳም ሰንበት እንታይ ኣለዎ? ዕለተ ልደቱ እዩ። Ich mache das። ሕጂ እታ mache ትብለላ ምስ ኣኩዛቲቭ ቨርብ ዝኸይድ እዩ። እታ ፓርት ዘላ ኣርቲክል ናታ ከዓ die ትወስድ። ስለ ዝኾነ ሕጂ eine kleine፣ ዓባይ ኣይኮነን ዝሪኦም ዘሎ። Eine kleinen ዘይኮነስ፣ einen kleinen ዘይኮነስ፣ ስለምንታይ einen kleinen ዝብል ዘለና? እዚኣ ፓርት እዚኣ፣ እዛ ፓርት እዚኣ ንጹር መታን ኮነና ትምህርትና፣ እዛ ፓርት እዚኣ ኣርቲክል ናታ እያ ትወስድ፣ die እያ ትወስድ፣ die ፓርት እያ ትኸውን። Der ትወስድ እንተትወስድ ነይራ፣ እዚኣ ፓርት ዘላ der ትወስድ ነይራ ኣርቲክል ናታ፣ einen kleinen ምበልና ነርና ማለት እዩ። ወይ ድማ das ትወስድ ነይራ ትኸውን ከዓኒ ein kleines ምበልና ነርና፣ ein kleines ምበልና ነርና። ስለ ዝኾነ ግን እዛ ኣርቲክል እዚኣ ፓርት እዚኣ ግን እንታይ እያ ትወስድ? Die እያ ትወስድ። ስለ ዝኾነ ድማ እንታይ ንብል ኣለና? እንታይ ትብል ኣለና? መልሳ፣ እታ መልስኻ እንታይ ንብል ኣለና? Eine kleine ከዓ ንብል እታ መልሲ ማለት እዩ። ስለዚ ምናልባት እዚ ስለ ዝኾነ ድማ ብዛዕባ ኣርቲክል ብዙሕ ንምሃር ዘለና፣ ካብ ኣርቲክል ኢልና በብክፋል ንምሃር ዘለና ማለት እዩ። ኣዝዩ ኣገዳሲ፣ ኣርቲክል ምፍላጥ ኣዝዩ ኣገዳሲ ማለት እዩ። ስለዚ እታ ኣንሰር ከዓ ወይ ድማ እታ richtige Antwort ድማ፣ so eine kleine፣ eine kleine ፓርት ከዓ ንብል ማለት እዩ። The next, noch nie in meinem Leben habe ich chinesisches Gericht in diesem Restaurant gegessen ከዓ ንብል ኣብዚኣ። ጥቕሊለስ ናይ ቻይና ገርሽ ቤት ምግቢ ማለት እዩ። በሊዓ ኣይፈልጥን፣ ኣብ ቤት ምግቢ ናቶም በሊዐ ኣይፈልጥን ክብል። Bestellen ምጥላብ እዩ፣ trinken ከዓ ምስታይ። So Gericht ዝብል ዘሎ ናይ ምብላዕ ምልክት፣ ናይ ምብላዕ ስለ ዝኾነ ማለት እዩ። Gericht ማለት ቤት ፍርዲ ዘይኮነስ፣ እንታይ ደኣ Gericht እቲ ዓብዪ ንጠልቦ ነገር ብሓፂሩ ዝብላዕ ኣብ ሬስቶራንት ኣቲና Gericht ይበሃል ማለት እዩ። Gegessen ከዓ ትኸውን። Also, darf ich das kurz unterbrechen ማለት እዩ። ንሓፂር ግዜ ከቋርፀኩም ዶ ይቕሬታ ማለት ትዘራረብ እንተለና ምስ ካልኣይካ darf ich Sie kurz unterbrechen ትብሎ ማለት እዩ። Sie ቃ ንብላ ኣለና። Sie ንብል ከዓ። Welche verpasst ከዓ Thomas Computer ist total kaputt። ናይ ቶማስ ታሽሙስ total ist kaputt እንተ ኢልና er soll einen neuen ዳሽ። ተዳ total kaputt ተዳ ኮይና ሲ total kaputt ተዳ ኮይናስ total kaputt ተዳ ኮይና እንታይ ክግበር ዘሎ ማለት እዩ? Er soll እንታይ ሕጂ እቲ ሞዳል ቨርብ ዘሎ er soll ንሱ ክገብሮ ዘሎ ማለት እዩ። Soll ኩሉ ግዜ ከም ሰብ ዝገብሮ ማለት እዩ ብሓፂሩ። Er soll einen neuen Reparatur reparieren ኣይንብል ኢና። Reparieren እንተ ደኣ ኮይኑ ምዕራይ ማለት እዩ። Machen እንተ ደኣ ኮይኑ ከዓ ምስራሕ ማለት እዩ። ከም machen ማለት እዩ። ስለዚ እታ መልሲ እንታይ ክትከውን? Kaufen እያ ክትከውን ማለት እዩ። Kaufen ግን ክገዝእ ኣለዎ ማለት እዩ። ክገዝእ ኣለዎ። Er soll einen neuen ንብል ስለ ዘሎ እዚ ኣብዚ neuen neuen ንብል ስለ ዘሎ ሓድሽ ክገዝእ ስለ ዘሎ kaufen ከዓ ትኸውን እታ መልሲ ማለት እዩ። Also ናይ መወዳእታ ሕቶና ድማ wenn sie unter Druck leiden muss ማለት እዩ። ንስኻ እንተ ደኣኒ ከምዚ ኣብ ፀቕጢ እንተ ደኣ ኣቲኻ ኣብ ዝኣተኻሉ ግዜ ማለት እዩ። Unter Druck ማለት Druck ማለት ከምዚ ኣብ ፀቕጢ ማለት እዩ። Leiden ከዓ ምቅላዕ፣ ምቅላዕ leiden ማለት ከምዚ ንሓደ ነገር ክትቃላዕ እንከለኻ ማለት እዩ። ንሕማም ክኸውን ይኽእል፣ ንፀቕጢ ክኸውን ክትቃላዕ እንከለኻ wenn sie unter Druck leiden muss። ሕጂ ኣብዚኣ እንተ ኣስተውዒልና እዛ wenn ትብል ዘላ wenn ich Zeit habe Beispiel ኩሉ ግዜ ቨርብ ኣበይ ይኸውን? Am Ende ይኸውን ማለት እዩ። ስለ ዝኾነ እዚኣ muss ሕጂ am Ende ትኸውን ኣላ ማለት እዩ። Wenn sie unter Druck leiden muss, dass sie gern einen guten Film። ሕጂ einen guten Film። እታ ፊልም ሕጂ እዚኣ ፊልም ተኣልና ኣርቲክል ናታ der እያ ትወስድ። Der ስለ ትወስድ እምበር einen guten ከዓ ንብላ ኣለና ማለት እዩ። እንታይ ንብላ? Sieht ኢና ንብል ሕጂ ክርኢ ኣለዎ ማለት እዩ። እቲ conjugieren ክኸውን ከሎ ናይ sehen ከዓ sieht ከዓ sie ንሳ ስለ ዝኾነት ማለት እዩ። ንሳ ነታ ጓል ስለ ዘለና sieht sie gern einen guten Film። Ich sehe gern ንኣብነት ኣነ ብናተይ ክግምጥላ ተዳ ኮይነ ከዓ wenn ich unter Druck leiden muss ኣብ ፀቕጢ ተዳ ኣትየ ich ዘይኮነ ሽዑ እንታይ sehe ich ክብል እየ። Sehe ich ቨርብ እያ ትመፅእ ሽዑ ቀዲማ ማለት እዩ። ቨርብ ግን ክትመፅእ ኣላ። Ich sehe ዘይኮነስ ኮማ ጌርና sehe ich gern einen guten Film ከዓ ንብል። ስለዚ እታ መልሲ ሕጂ እንታይ ትኸውን ኣላ ማለት እዩ? እታ መልሲ ከዓ sieht an ከዓ ትኸውን ኣላ ansehen ማለት እዩ። ክቡራት ተኸታተልቲ ተጠቒማትኩም ክትከውን ከዓ ናይ ሎም መዓልቲ ተስፋ ይገብር። ኣብ ዘለኹም ሰላምን ጥዕናን ይምነ። ክሳብ ብኻልእ ትሕዝቶ ዝመፀኩም ሰላም ቀንዩ።